እሳ ኩሉ ሰብ ይዳለወላ እዩ። ዘሎ ምድላዋት እዩ ዝገብር። ሃንደበት ግን ብገለ ገዛውቲ ዘይት ካብኡ ዝመፀ ብገለ ቦጥ እንድሕር ሃንደበት ናብ ገዛውቲ ኸ ኣትያ እሞ ኸ እንታይ ይገብር ኩሉ ግዜ? ክላክ እዩ ዝገብር ሓቀይ? እዋይ ሽዑ ዘሎ ገልጠምጠም። እቶም ኣብ ቤትኩም ቡምባ ዝነበረኩም ኣይትፈልጥዎን እዮም። እቶም ቡምባ ደይነበረና ግን ንፈልጦ ኢና። ደቂስካ ተፀኒሕካ ክሳዕ ዘተስኣካ እዩ ግምጥልጥል። ኣታ ስኻ ኸ ድቃስ ተራእይካ እዮም ዝብሉኻ። ተስእ። ግምጥልጥል ኣሎ። ምኽንያቱ ዘሎ ዝበሃል ሽዑ ብርቂ እዩ ሽዑ ማይ። እግዚኣብሔር ረዲና ሕጂ ኣብ ማይ ከም ድላይና ንጥቀመሉ ስለ ዘለና ይርዳእናኒ። ስለዚ ኩሉ ግዜ ምድላው ኣዝዩ ኣገዳሲ እዩ። ነቲ ዝመጽእ ለውጢ ክነመሓድር ዘኽእለና እዛ መርዓት እዚኣ ኸ፣ እዛ ማሕበር ኣምላኽ ሲ ነዚ ለውጢ፣ ነዚ ሪቫይቫል ዝኸውን እኹል ምድላዋት ኸ ገይራ ድያ? እዋ ትናኸስ እንድያ ደላ። ሰይጣን ከኣ ኣሳይመንት እኮ ሂቦም ነታ ማሕበር። ደገታት ሲኦል ሲ ኣይሕይልዋን እዮም ዝብል ዓቢ ዝኾነ ታይትል ተዋሂብዋ ክነሳ፣ ግን ምስቲ በቃ ኣብቲ ውሽጢ እንታይ ኣሎ፣ በቃ ኣብኡ ጥራይ እቲ ኣሳይመንት ሂብዋ፣ ንሱ ግን ካልእ ስርሑ እዩ ዝገብር ዘሎ። ኣታ ደቂስካ ዘለኻ ተበራበር እብለካ ኣሎ ሎሚ። ንኹልና እቲ መልእኽቲ፣ ንሓደ ንኽልተ ኣይኮነን። ኣሳይመንት ህብ ኣቢሉ ሲ፣ እሱ ካልእ ስርሑ እዩ ዝሰርሕ ዘሎ፣ የዳልዩ እዩ ዘሎ። ንዕኡ ነቲ ናይ መስቀል ስራሕ ዕዮን ናይ እግዚኣብሔር ምኽርን ከፍርስ ኣይክእልን እዩ፣ ግን ክድውን። ሰባት ናብ ሲኦል ክስሕብ ከኣ እሱ ኸኣ ናቱ ዝኾነ መርዓ ኸኣ ይሸባሸብ ኣሎ ማለት። ሕጂ እቲ ግዜ ኣጸቢቕካ ክትሪኦን ኮፍ ኢልካ ክትሓስበሉን ይግባኣካ። ካባይ ጀሚርካ ኣሕዋተይ፣ ከም ድላይካ ጢልጢል ትብለሉ ግዜ ኣይኮነን ሕጂ። ሕጂ መንጎ እቲ ጻድቕን ረሲእን ዝፈላልየሉ ግዜ እዩ። ክብሪ ንኣምላኽ። እዚ ሰብኣይ እዚ፣ እዚ ኖህ ዝብልዎ ዘሎ እንታይ ብምግባር ደኣ ይኮኒንዋ ተልካ፣ ኣርባዕተ ነገር ጠቒስወን ኣሎ። እታ ቀዳመይቲ እንታይ ኢልዋ? ራእይ ምስ ረኣየ። ምናልባት ኣብ መጽሓፍ ቅዱስና፣ ኢንፋክት እንታይ ኢልዋ? ከምዛ ዓንተወይ ደንበብኩልኩም፣ ራእይ ምስ ረኣየ ኢሉ ኣቐሚጥዋ ዘሎ። ኣብ ናይ እንግሊዝኛ እንድሕር ደኣ ርኢኹማ፣ "Being warned by God, not yet seen" እያ ትብል። ቁርብ ከምዚ ኣቕሊልዋ ኣሎ ኣብቲ ትግርኛና። ራእይ ምስ ረኣየ ኢሉ እዩ ክሳይ ገይርዋ። ነቲ ዘይተራእየ ሲ ኣምላኽ ዎርን ገይርዎ። ጥፍኣት ይመጽእ ኣሎ እሞ ተዳሎ ኢልዎ። ስቕ ኢሉ ካብ ባዶ ተበጊሱ ኣይኮነን ኖህ ናብ መርከብ ምስራሕ ኣትዩ። ሓደ ዘይተራእየ ነገር ራእይ ምስ ረኣየ እዩ ዝብለካ። እንታይ ማለት እዩ? ኣብታ ናይ እንግሊዝኛ ደስ ዝብለካ፣ "being warned"። ኣምላኽ እዩ ዎርን ገይርዎ። ምኽንያቱ ኣብ ኣባሓጎታቱ ካብ ሄኖክ ጀሚርካ እንዲ ፍርሓት መፅዩ ዱብ ዝበለ ኣይኮነን መቸም። ምኽንያቱ ኣብ ወዲ 65 ዓመት ምስ ኮነ ሄኖክ ሓደ ናይ እግዚኣብሔር ቃል መፅዩ። እሱ ድማ ማቱሳላ ዝበሃል ወዲ እንታይ ግበር ኢልዎ? ውለድ እሞ። እቲ ማቱሳላ ዝበሃል ከኣኒ ጃጅመንት ማለት ትርጉም ፍርዲ ማለት እዩ። ናብ ዓለም ፍርዲ ይመጽእ ኣሎ። ስለዚ እቲ ትወልዶ ህፃን ማቱሳላ በሎ ምስ በሎ፣ ቀጻሊ ወዱ ክጽውዕ ከሎ እንታይ የዘኻኽሮ? ጥፍኣት የዘኻኽሮ። ገለ ነገር ክመጽእ ከሎ እንታይ ገብሮ? ገለ ነገር የዘክሮ። ከምኣ እንዳበለ፣ ከምኣ እንዳበለ ከይተረድኦ ኣብቲ ናይ እግዚኣብሔር ፍርሂ፣ ካብታ ፍርዲ ክመልቕ ስለ ዘለዎ ንግስ እግዚኣብሔር ብፍርሃት ክመላለስ ጀሚሩ። 300 ዓመት ከዓ ተመላሊሱ፣ ኣብ መወዳእታ ከዓ እግዚኣብሔር እዚ ሰብ እዚ ግዲ ክጸንሕ የብሉን ግዲ ኢልዎ። እቲ ምምልላሱ ንክሳዕ ክንደይ ንኣምላኽ ሓጒስዎ፣ ቦክ ኣቢሉ ወሲድዎ። ክብሪ ንኣምላኽ። ዓይኑ መሊእሉ ንኣምላኽ፣ ልቡ መሊእሉ፣ ስኻስ ቦክ ኣቢሉ ወሲድዎ። ስለዚ ኩሉ ሳዕ እንታይ እዩ? እዚ ዘለኻዮ ግዜ ከዓ ከም መንፈሳዊ ሰብ፣ ከም መንፈሳዊ የዒንቲ ዘለና ንነፍሲ ወከፍና ኣብዚ ጉባኤ ዘለና፣ ምኽንያቱ ኣባጊዕ ናይ ክርስቶስ ኢና። ክንሰምዕ ንኽእል ኢና፣ ክንርኢ ኸ ንኽእል ኢና። ንውሑዳት ሰባት ዝተሓዘ ኣይኮነን ምርኣይን ምስማዕን። ስለዚ ነፍሲ ወከፍና ክንርኢ ንኽእል ኢና፣ ክንሰምዕ ኸዓ ንኽእል ኢና። ከምኡ እንተ ደኣ ኮይኑ፣ እዚ ዘሎ ዘመን እንታይ ከም ዝመስልን ድሕሪ እተወሰነ ግዜ ኸዓ እንታይ ዓይነት ዘመን ይቀላቐል ከም ዘሎ፣ ኩሉ እቲ ምኽሪ እግዚኣብሔር እንተ ደኣ ገሊጽልካ፣ ዎርኒንግ እዩ ዘስምዕ። ኣሕዋተይ፣ ግልጽ ኢልኩም ናብ ዝኾነ ኩርናዕ ዓለም ኪዱ፣ ወይ እውን ናብ ሜድያ ቅልቅል ኢልካ ንእሽተይ ግዜ ወሲድካ ክትሪኦ እንድሕር ደኣ ጀሚርካ፣ ዘፍርህ እዩ። ኣዝዩ እዩ ዘፍርህ። ከምቲ ናይ ብዙሓት ፍቕሪ ክዝሕል እያ። ከምዚ ክኸውን እዩ። እቲ መወዳእታ ዘመን ምህሮ ጋንንቲ ክበዝሕ እዩ። ገለ ዝብሎ ኩሉ ሓንቲ ብሓንቲ እናተፈጸመ ይኸይድ ኣሎ። ስለዚ ነፍሲ ወከፍና ብኸመይ ዓይነት ምድላው ኢና ክንዳሎ እንድሕር ኢልና፣ ቅድም ራእይ ክንርኢ ኣለና። ማለት መንፈሳዊ ዒንትና ክኽፈት ኣለዎ። ክርድኣና ክኽእል ኣለዎ። ምኽንያቱ ሓደ ሰብ ክሳዕ ዘይተረድኦ ብምንታይ መገዲ እዩ እሞ እኹል ምድላው ክገብር? እንተዘይኮይኑ ኩሉ ግዜ ምድላውካ በቃ ኣይርድኣካን እዩ። ሃንደበት ሽዑ ገለ ነገር ውትፍ፣ ምኽንያቱ ምጽኣት ሲ ኣብ ኢድ ኣምላኽ ጥራይ እያ። ከምዛ ጽባሕ ንጎ እንተ ደኣ መጺኡ ሲ፣ እቲ ዘለኻዮ ህይወት ክትሪኦ ክትክእል ኣለካ። ምኽንያቱ ዋጋ ደም እዩ። ርእስኻ ክትነብር ዘይኮነ ንኣምላኽ ክትነብር ኢኻ ተጸዊዕካ። ስለዚ ነፍሲ ወከፍና ካባይ ጀሚርና ልክዕ እቲ ምጽኣት ከም ንጽባሕ ክትዳሎ፣ ከም ንርሑቕ ከኣ ክትሰርሕን ክትዓይን ከኣ ይግብኣካ። ኣሜን። ከምዛ ንጽባሕ ድመጽእ እንታይ ክትገብር ኣለካ? ክትዳሎ ክትክእል ኣለካ። ከም ንርሑቕ ድመጽእ ከኣ ክትዓይን ክትሰርሕን ከኣ ይግብኣካ። ጽባሕ እንተመጸ ምንም ኣይኮነን። ኣእምሮኻን ሓሳብካን ግን ኣብቲ ምጽኣቱ ሰት ክትገብሮ ግን ይግብኣና። ስለዚ ቀዳማይ ራእይ ብምርኣይ፣ እቲ ካልኣይ ከኣ ፍርሃት ኣምላኽ ደሪኽዎ ይብለና። ኩሉ ግዜ ኣብ ቤት እግዚኣብሔር፣ እግዚኣብሔር ንሓደ ነገር ምስ ኣርኣየካ እሞ ክትገብሮ ኢልካ እንተ ደኣ ተበጊስካ፣ እቲ ደራኺ ሓይሊ ፍርሃት ኣምላኽ ጥራይ ክኸውን ዝግባእ። ኣሜን። ናይ ሰብ ፍርሃት ኣይኮነን። ሰብ ስራሕ ዕየ ስለ ዝበለካ እውን ኣይኮነን። ካልእ ነገራት እውን ፑሽ ገይርካ እውን ኣይኮንካን ነቲ ናይ ኣምላኽ ነገር ትገብሮ። ክዓዘልካ ዝግብኦ ነገር እንታይ እዩ? ፍርሃት ናይ ኣምላኽ እንታይ ክገብር? ክድርኸካ ክኽእል ኣለዎ። እሱ እንተ ደኣ ደሪኽካ ንኣምላኽ ኢልካ እንድሕር ትገብሮ ኣለኻ፣ ናይ ሰብ ዝኾነ ይኹን ውሬታ ኣየድልየካን እዩ። እግዚኣብሔር ኣብ ሰማይ ይሕጎሰልካ። ከይትደኽሙን ነፍሳትኩም ከይሕለላ ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምጽራር ተዓገሰ፣ ንዑ እንታይ ግበርዎ? ዘክርዎ ኢልና። ክገብሮ ከሎ፣ ጎይታና የሱስ ክርስቶስ ክገብሮ ከሎ ኣብ ቅድሚኡ ዘሎ ሓጎስ ስለ ዘስተውዓለ እዩ። እዚ ሎሚ ትጎዮ ፍርሃት ኣምላኽ ደሪኽካ ንኣምላኽ ኢልካ ትዓዮ ኩሉ ዓይነት ዕዮ፣ ጽባሕ ንጎ ኣብ ቅድሚ ዝፋን ኣምላኽ ምስ ቀረብካ ኣኽሊል ከም ዘለካ ኣሚንካ ኢኻ ደኣ እምበር ንገጽ ሰብ ርኢኻ ኣይኮነን። ሰባት ክሕጎሱልካ ኢልካ ኣይኮንካን። ንሰብ ክሕጉስ ኢለ እንተ ዝፍትንሲ ናይ ክርስቶስ ባርያ ኣይምኾንኩን እዩ ድብል። ሳልሳይ እንታይ ኢልዎ? ንምድሓን ቤቱ እትኸውን። ዝዳሎ ሰብ ኩሉ ሳዕ ንዕኡ ጥራይ ኣይኮነን፣ ንቤቱ ኮላ እዩ ዘድሕን መጀመርያ። ኣገልግሎትካ ካባኻ ካብ ውሽጥኻ ተበጊሱ ንርእስኻ ቅድም ኣገልጊልካ ዳሕራይ ንኻልእ ትኸውን፣ እቲ ካባኻ ተረፈ ነገር ንደገ ይወጽእ። እዚ ሰብ እዚ ከምኡ እዩ ገይሩ። ንዕኡ ጥራይ ኣይኮነትን፣ በዓልቲ ቤቱ ኣላ፣ ደቁ ኸኣ ኣለዋ። ኣንስቲ፣ ሰብኡት ናይተን ሰለስተ ደቁ ኸኣ ኣለዉ። ነዞም ኩሎም እዚኦም ነታ ኣብ ቤቱ ዝነበረ ብምሉእ ነገር ኣድሒንዎ እዩ። እንታይ ብምግባር ግን? እታ መርከብ ንሱ ይዳልይዋ። ምስ ስድራ ቤቱ ድዩ ምስ መን እዩ ኣይነገረካን መጽሓፍ ቅዱስ። ግን ነታ መርከብ 120 ዓመት እዩ ሰሪሕዋ። ካብ ኣምላኽ ጋይዳንስ እናተቐበለ፣ ካብ ኦም ጎፊር ግበራ እንዳበሎ፣ ከምዚ ግበር፣ ከምዚ ግበር፣ ላግጹ ኣሎ ኣብ ዙርያኡ። የጣቕዕሉ እውን ኣይኮኑን። ምኽንያቱ 120 ዓመት በታ መርከብ ሰቢኹሎም እዩ። ጥፍኣት ይመጽእ ኣሎ ኢልዎም እዩ። ኩሎም ግን ስሒቖም እዮም። ክሳዕ ዘጥሕለካ ኣይትጸበ። ክሳዕ ኣብ ኣፍ ደገኻ መጺኡ ዝበልዓካ ኣይትጸበ። ክሳዕ ኣብ ቤትካ ሕማም መጺኡ ቦንቂሩ ዝወስደልካ ሰባት ኣይትጸበ። ስለ ወለዶኻ፣ ስለ ዓሌትካ፣ ስለቲ ዝመጻኻሉ ጉንዲ ክትጽሊ ይግባኣካ እዩ። እንዛነየሉ ግዜ ኣይኮነን። ብዲያብሎስ ኣሳይመንት ተዋሂብና፣ ከምዚ ኣብ ንሓድሕድና ገለ ንገብረሉ፣ ንኸምኡ ዝኸውን ሕጂ ዕድልን ግዜ እውን ክህሉ ይግባኣን እዩ። ሕጂ ስትሬት ኣብቲ ናይ እግዚኣብሔር ምኽሪ ክንዋጋኣሉ ዝግባኣና ነገር እዩ። ስለዚ ልባትና ኩላትና በዚ ናይ እግዚኣብሔር ነገር ክንጸንዕ ይግባኣና። ኣሜን። ንምድሓን ቤቱ። ኣስቴር መጀመርያ ንዓኣ፣ ዳሕራይ ከኣ ነቲ ናይ ሽዑ ግዜ ኣይሁዳውያን ብሃማን ይድለይሉ፣ ንኽሞቱ ይድለይሉ ኣብ ዝነበረሉ ግዜ ኣድሒና እያ። ጾምን ጸሎትን ብምእዋጅ፣ ምስ ማርዶካይ ብምስምማዕ። ምኽንያቱ መጀመርያ ማርዶካይን ኣስቴርን ኣይተሰማምዑን። ምኽንያቱ ንሳ ዝርዳኣ ዘሎ ክዳውንቲ ቅያር መሲልዋ፣ ቅያር ክዳውንቲ እያ ሰዲዳትሉ። እዚ እኮ ናይ ክዳን ሕቶ ኣይኮነን፣ ናይ ዘርኢ ሕቶ እዩ። ዘርእና ከጽንት ሰይጣን ይብገስ ኣሎ። ስለዚ ንዒ ጉዳይ ክዳውንቲ ኣይኮነን፣ ጉዳይ ምቕዳድ ኣይኮነን፣ እዚ ሓመኹሽቲ ጌርካ ኣብ ቅድሚ ኣምላኽ እይ ዝብለሉ ግዜ እዩ ኢልዋ። ኣይተረዳእና መጀመርያ። ዳሕራይ ማርዶካይ ናብ ምርዳእ ኣምጺዋ። ከምኡ ዲታ? እወ። እቲ ወረቐት እውን ንህለ፣ እቲ ካብ ቤት ንጉስ ዝወፀ ደብዳቤሲ ቅዳሕ ንህለ ኢልካ ቅዳሕ ሂቦ። ኣብ ጌት ዝነበረ ሰብ ከመይ ገይሩ እቲ ቅዳሕ ረኺብዎ? ኢለኖ። ግን ረኺቡ ሂቦ። እዚ እዩ። ሽዑ በል ጽሙለይ ኢልኩም ናይ ክልቲኦም ብምስምማዕ ከኣ ኣንድነትን ሓድነትን ተሓዊስዎ ህዝቦም ኣድሒኖም። That's why ነቲ ናይ ሰይጣን ኣፅዋር ክርድኣና ክኽእል ኣለዎ። ንፍልልይ ዝመፅእ፣ ንኻልእ ነገራት ዝዕድሙ ነገራት ኩሉ ግዜ ስፒሪቹዋሊ ሃንድል ተዘይጌርካዮ ማኒፈስት ምስ ኮነ ጉያ ጉያ ኣይኮነን። ኣብቲ መንፈስና እግዚኣብሔር ምግላፅ ይሃበና። ንቕብኣት ቅድም ንጉስ እዩ ዝንእዶ። ዳዊት ቅድሚ ሰብ ዕጉግ ምባሉ እግዚኣብሔር ዝረኣዮ ነገር ኣብ ልዕሊኡ ስለ ዝነበረ እዩ እግዚኣብሔር ወዲ እሰይ ርእየ ኣለኹ ኢልዎ። ቅድም እግዚኣብሔር እዩ ዝንእዶ ንዝኾነ ነገር። ዳሕራዩ ሰብ ዕጉግ ዝብል፣ ዳሕራዩ ሰብ ክንእድ ይጅምር። ካብ ኣምላኽ ዘይተበገሰ ናእዳ ኣብ ደገ ኣብ ቅርዓት እንተ ደኣ ተናኢዱ፣ ኣብ እግዚኣብሔር ኣብ ልቢ ኣምላኽን ቦታን ናእዳን ዘይብሉ ነገር ቅብኣት ክትብሎ እውን ኣሸጋሪ እዩ። ኣሕዋተይ፣ ሃማን ንምንታይ እዚ ዝዛረቦ ዘለኹ? እዛ ኣስቴር ዝብልዋ ንህዝባ ዘድሓነት ሰብ 12 ወርሒ እያ ተዳልያ። ምእንቲ ክርድኣና፣ ንሓንቲ መዓልቲ ናብ ንጉስ ንምእታውሲ 12 መዓልቲ ወሲድላ፣ 12 ወርሒ ወሲድላ። ይቕረታ፣ 6 ወርሒ ይብለካ መጽሓፍ ቅዱስ ብኸርበ፣ 6 ወርሒ ኸዓ ብቁዱስ ሽቶ። እንታይ ኣድልየ? እዋ፣ እቲ ከርበ እኮ ኣንቲባዮቲክ እኮ እዩ ኣሕዋተይ፣ ከም ኖርማል ከይተብልዎ። በቲ ኸርበስ 6 ወርሒ ሙሉእ ቀላሊጦማ ድዮም ዋላ እንታይ እዮም? 6 ወርሒ ሙሉእ ተጎሮ ዝበሃል ዘየለ። ቀደም ብንኣሽቱና ኣብዚኣትና ተፃዊትካ ስለ ዘይትሕፀብ ኣብዚትና እዩ ዝወፅእ ነይሩ ተጎሮ። ንዑ ንኽትኣሊ ንፍሕፍሖ ዝነበርና መፍሕፍሒ ዝኩር እየ ኣነ። በቲ ኸርበ ገይሮም ተጎሮ ክሳዕ ዘይብላ ፋሕፊሖም፣ ሓንቲ መዓልቲ ከይመስለኩም፣ 6 ወርሒ ይብለኩም ዘለኹ፣ መፅሓፍ ቅዱስ ከምኡ ኢልና። 6 ወርሒ ሙሉእ ብኸርበ ፋሕፊሖም፣ ፋሕፊሖም፣ ፋሕፊሖም። ድሕሪ 6 ወርሒ ከዓ ወዲአ እንተበለትካ ብቁዱስ ሽቶ ከዓ 6 ወርሒ። እንታይ ዓይነት ኢንቨስትመንት እዩ? እንታይ እዩ ክመስል እቲ ቆርበት? ንሓንቲ መዓልቲ ኣብ ቅድሚ ንጉስ ንምእታው እንታይ የምፅእያ? እቲ ኸርበ ትፍሕፍሖ ንዓኻ እዩ። እቲ 6 ወርሒ ትቕብኦ ቅብእ ግን ንኻልእ እዩ። ኣለኹም ዶ ምሳይ? እቲ ትፍሕፍሖ ምፍሕፋሕ ንዓኻ እዩ። ምኽንያቱ ዝኾነ ሰብ ምልጭ ኢሉ ምስ ቀየረሲ ፌ ፌ ፌ ፌ ሓቀ የብል ምሽ? ንዕኡ ድዩ? ንመን እዩ? ንኻልእ ሰብ። ቅርብ እንተበለሱ ጽቡቅ ክሽትት ዶ ኣይኮነ? ስለዚ እቲ ቅዱይ ቅብእ ንመን እዩ? ንኻልእ እዩ። እቲ ትፍሕፍሖ እዩ ንዓኻ። እቲ ብኸርበ ትፍሕፍሖ። ኣምላኽ ከዓ ነግረኩም ኣለኹ፣ ብኽብሪ ከቆመካ፣ ጠጠው ከብለካ። ጽባሕ ንጎ እግዚኣብሔር ክንዲ ገለ ዘይቲ ምስ ኣፍሰሰልካ ሽዑ ኣይኮነን ሸበድበድ። ክፍሕፋሕ ዘለዎ ክትፍሕፋሕ ኢኻ። ተደሊኹም ኣሜን በልዋ እዚኣ። ተደሊኹም ምስ ወጻኹም ከይፈሓፍሐ ተጎሮኻ ከይኣለየ ዘይቲ ኣይክዕወልካን እዩ። ምኽንያቱ ወላ ኣምላኽ እውን እኮ መጀመርያ እኮ ኣብ ሳኦል እኮ ኣድጊ ክደሊ ኢሉ እዩ ወፂኡ። ቅብኣትካ ጸኒሓቱ እታ ቤተ መንግስቲ። እታ መጀመርያ ንእሽተይ በቃ ንኮ ወለዶይ ከምዚ ከምዚ እየ ኢሉ ትሕትና ብዝመልኦ ማለት እዩ። ኣይዓየ፣ ኣይጎየየ፣ ኣይተሰርሐ፣ ቁመቱ ጥራይ ነዊሕ። እታ ዘይቲ ብልዕሊኡ ዱብ ምስ በለቶ ካብተን 40 ዓመት እተን 10 ዓመት ጥራይ ምስ እግዚኣብሔር ወክ ገይሩ፣ 30 ዓመት ብዘይ ኣምላኽ እዩ ወክ ገይሩ። ስርዓት እንዳፍረሰ ታቦት ኣይግድሾ። ኣንታ ከምኡ እኮ ኣሎ። ናይ ገዛእ ርእሱ ሓወልቲ ምቋም ጥራይ ዝርድኦ። በቃ እንደገና ካብቲ ህዝቢ ከዓ መጎስ ጥራይ ዝደሊ። ኣታ ንዓሞ እዚኣ እሞ ስርዓት ኣፍሪስካ ገለ ወላ ተበሎ ሳሙኤል፣ እዚ ህዝቢ እንታይ ክብለኒ? ምስ ኣምላኽ ደይኮነ ጉዳዩ፣ ምስ ሰብ እዩ ጉዳዩ። በዓል ሳኦል ናይ ኣምላኽ ነገር ዝርድኦ ግን ሰብ ምስ መጸ ርእየ ኣለኹ ምስ በሎ ሓፍ ኣቢሉን ኣብ ዙፋን ኣየቐመጦን። 17፣ 13 ክሳብ 17 ዓመት ምድረ በዳ ኮለል ኢልዎ፣ ኩለን ተጎርኡ ክሳዕ ዝኣሊ። እቲ ሪል ቅብኣት፣ ሳስቴይን ዝገብር ቅብኣት ብጎደና ብፕሮሰስ ዝመጽእ ጥራይ። ርኢናዮ ኢና። ገለ ድፍእ ኣቢሎም ኢልካ፣ ኣንብር ኣቢልካሉ ዝኸድካ ሰብ፣ ከምዚ ሆትስፖት ከፊትካ ካብ ሰብ ምሽ ኢንተርነት ተጠቀሙ ኢኻ። ከምኡ እዩ። ኢንተርነት ሆትስፖት ከፊትካ ተጠቀም ትብሎ። ካባኻ ብመጠን እንዳረሓቐ ዝኸደ ኢንተርነቱ እንታይ እንዳጠፈት፣ ኢንተርነት ተደልዩ ናባኻ ክለግብ ኣለዎ። ኢምፓርቴሽን ከምኡ እዩ። እቲ ሪል ጀኒውን ዝኾነ ነገር ግን ኣምላኽ ይባረኽ። ኣብ ዝኾነ ቦታ። ስለዚ እቲ ትፍሕፍሖ ንዓኻ እዩ። ንኽትፍሕፋሕ ፈቓደኛ ተዘይኮንካ ነታ ዘይትኻ ሕሰበላ። ክልቲኤን ብሓደ ይከዳን እየን። ሎሚ ቀዲመ ነግረካ ኣለኹ። ስለዚ ናብ ንጉስ ክትኣቱ ክንድኡ ካብ ወሰደላ፣ ነዚ ሕጂ ዘሎ ዘመን ዝቐልዕ ቅብኣት ኣብ ልዕሌኻ ክቕመጥ እንተ ደኣ ኮይኑ ኸዓ፣ እስኻ ኸዓ ንኹሉ ዓይነት ምድላዋት እኹል ምድላው ክህልወካ ኣለዎ። ክልተ ነጥቢ ሂበ ክውድእ እየ። ንምንታይ እዩ ምድላው ዘድልየና? እዚአን ክልተ ሓሳብ ጽቡቅ ጌርኩም ተሒዝኩም ንዓይ እኹል እዩ። እቲ ቀዳማይ ንምንታይ እዩ ምድላው ዘድሊ ዝብል፣ ምድንጓይ ስለ ዘሎ። እስከ ኩላትና ኣብ ማቴዎስ 25 እሞ ንኺድ፣ ካብ ፍቕዲ ዝተወሰነ ጥራይ ከንብብ እየ። ማቴዎስ 25 እንታይ ይብል? ካብ ጥቕሲ 1፣ ሽዑ መንግስተ ሰማያት ቀቀንዴለን ሒዘን መርዓዊ ክቕበላ ዝወፃ 10 ደናግል ትመስል። ካባታተን ከኣ እተን ሓሙሽተ ዓያሱ፣ እተን ሓሙሽተ ከኣ ለባማት። እተን ዓያሹ ቀንዴለን ወሲደን ዘይቲ ተማልኣን፣ እተን ለባማት ግና መምስ ቀንዴለን ዘይቲ ብጥነአን ተማልኣ። መርዓዊ ምስ ደንጎየ ግና ኩለን ትኽስ በላ። ኣቤት፣ ኣቤት ሳዕቤን ምድንጓይ። ምድላው ዘገድሰካ ምድንጓይ ስለ ዘሎ እዩ። ስለዚ መርዓዊ ደንጉዩ። ኣብ ጢነን ኩለን ኣለወን፣ ዘይቲ ኣለወን። ግን እቲ ምድንጓይ እንታይ ኣምፅኡ? ኣብ ኩለን ትኽስ ኣምፅኡ፣ ምድቃስ ኣምፅኡ። እተን ኤክስትራ ማይል ከይደን ዝፀንሓ ኣብ ጢነአን ኤክስትራ ዝኾነ ዘይቲ ዝነበረን ግን ሽዑ ጉዳይ ጭራሕ ምራሕ ምስ መፀ ኤክስትራ ዝኾነ ዘይቲ ስለ ዝነበረን በቲ ዘይቲ ገይረን ነቲ ጢነአን ብምብላዕ ከም ብሓድሽ ወሊዐን ንመርዓዊ ተቐቢለን። እተን ሓሙሽተ ኸ ጭራሕ ምራሕ ምስ ኮነ ሽዑ ክትገዝእ ግዜ ከለካ ግዜኻ ዘይተጸበኻሉ፣ ግዜ ከለካ ግዜኻ ዘይተጠቀምካሉ፣ ግዜ ከለካ ኡይ ዘይበልካሉ፣ ግዜ ከለካ ዕጥቂ ዘይሓዝካሉ፣ ግዜ ከለካ ስንቂ ዘይሓዝካሉ ሲ ጭራሕ ምራሕ ግን ገለገለ ምስ ኮነ ሽዑ ጉያ ጉያ ድዩ ሽዑ ክኸውን? እቲአን ከኣ እንታይ ንለን? ኪዳ ተደሊኽን ዓድጋ እምበር እዚ ንዓይን ንዓኻትክንን ንዓናን ኣይከውንን እዩ። ኪዳ ዓድጋ። ክኸዳ ምስ ከዳ ግን ተቓልታ ይብለካ። ፍርቂ ለይቲ ትብል ጥቕሲ ኣላ ኣብኣ። መቸም ፍርቂ ለይቲ ገለ እንዲ ዘለዋ። ፍርቂ ለይቲ ግና ጭራሕ ምራሕ ኮነ። እንሆ መርዓዊ ክትቅበላ ውፃ። ሽዑ እተን ደናግል ኩለን ተንሲአን ቀቀንዴለን ኣዳለዋ። ኣሜን። ኣዳለዋ በቃ ምድላው ይኹነልኩም። እተን ዓያሹ ነተን ለባማት ቀንዴልና ክጠፍእ ኢሉ እሞ ካብ ዘይቲ ክንሃባና በልአን። እተን ለባማት ከኣ ኣይፋልናን፣ ንዓና ንዓኻትክንን እንተዘይኣኸለኸ ናብቶም ዝሸጡ ደኣ ኺዳ እሞ ንርእስኽን ዓድጋ ኢለን መለሳለን። ክዕድጋ ምስ ከዳ እቲ መርዓዊ መጸ፣ እተን ተዳልየን ዝጸንሓ እያ ትብል ተቓል። እተን ተዳልየን ዝጸንሓ። ክሳዕ መርከቡ ንኹሎም እንስሳታት ይእትዩ ማዕጾ እግዚኣብሔር ክሳዕ ዝዓጽዋ ዕድል ነይርዎም እዩ። ኣይተጠቀሙሉን ግን። ማዕጾ ተዓጽዩ ማዕልያ ደይብሉ መስኮት ሰማይ ተኸፊቱ ምስ መጸ ሽዑ እንታይ ዓብሰልካ? ሽዑ እንተጎይኻስ እንታይ ኢኻ ዓብሰልካ? መዓስ እዩ ክመጽእ? መርዓዊ ኸኣ ንፈልጦ ኸኣ ነገር ከኣ የብልናን። ስለዚ እሱ ምስ መጸ መታን ሓፍ ክትብል። ክብሪ ንኣምላኽ። ደርሆሲ ንምንታይ እያ ንላዕሊ ከም ንስሪ ዝተወሰነ ነገር ዘይትድይብ ኢልኩም ድሕር ኣጽኒዕኩሞ፣ እቲ ናታ ዊንግ ሳፊሽንት ዝኾነ ኣየር ኣይስሕብን እዩ። ስትሬንግዝ እውን የብሉን። ካልኣይ ከኣ ኣብ ኣንጉዓ፣ ኣብቲ ናታ ዓጽሚ ኣንጉዕ ስለ ዝመልኦ፣ ክብደት ስለ ዘለዎ ሓፍ ክትብል እያ። ዝተወሰነ ሓፍ ኢላ ናብዛ መሬታ። ኣብቲ ልበይን ኣብቲ ልብኹምን ሲ እንታይ እዩ ዘኽብድ? ሙሉእ ብሙሉእ ሰት ከይትገብሮ እቲ ናይ ሰማይ ነገር ሲ እንታይ እዩ ድሕዘካ? ኮፍ ኢልካ ምጽብጻብ የድልየካ። ኣሜን። ኮፍ ኢልካ ሲ ልበይ ሲ ኣብ ልብኹም ይጸበኩም ኮይሎም ኣብ ልቢ ዘጽብብ ዘግፍሕ ኣሎ። ልብኻ ጽቡቅ ጌርካ ክትፍትሾ እሞ፣ ዋ፣ ኣንታ ከምዛ ደርሆ እኮ ከይምለስ። እንታይ እዩ ዝሕዘኒ? ልብኹም ኣይኸብድ ኢሉ ጎይታና የሱስ ክርስቶስ ባዕሉ። ሓልዮት ሓዳር ልብኹም ኣይሓዝኩም። ኣብ ልቢ ኣሎ እቲ ጉዳይ። ህይወት ዝፍልፍለሉ ቦታ ስለ ዝኾነ። ስለዚ እቲ ልቢ ክሕሎ ኣገዳሲ እዩ። ስለዚ ናይተን እኹል ምድላው ዘይገበራ ኸኣ ኣብቲ ምድንጓይ ተወዲኡ። ስለዚ ምድንጓይ ሳዕቤን ኣለዎ። ሰብ ኩሉ ትኽስ እዩ ዝብል። ድቃስ የባዕዝዘካ። እንታይ ደባዕዝዘኒ ኢልካ ኸኣ ኣይትጽልን ኢኻ። መጺኻ ኣብዚ ወዳ ኣነ ብጣዕሚ እየ ድግረም። ኣምላኽ ምሕረት ይግበረልና እምበረ። ሓደ ሓደ ግዜ እንዳተሰበኸ ከሎሲ ገው ይብል። እዋ ዘዕንዝዘኒ ኢልካ ተዘይሃሪምካዮ ኣንጊኻ ደኣ ኣብዚ ክረኽበካ እንዲ። ኩሉ እዩ ትኻስ ዘምፀሉ ምድንጓይ። That's why ነው ቀልጢፍና ስብከትና እርንብ እርንብ ነብለን። ምክንያቱ እታ ስብከት ንባዕላ፣ ምክንያቱ ሓደ ሰብ 40 ደቂቕ እዩ ኮንቴን ክገብር ዝኽእል ትእምሩ። ናብ 50 ደቂቕ ገጽካ እንድሕር ተጸጊዕካ ኩሉ ሰብ ትሪኦ እሞ ኣብ ላዕሊ ኸዓ ስለ ዘለና ገው ክብል ከሎ ኢኻ ትሪኣ። እንታ ኣብ ገው ከይበጻሕኩ ከመይ ገይረ ቀልጢፈ ዘን ስብከተይ ኣረክብ ኣረክብ ከብለን ክቦም ኢኻ ትብል። ስለዚ ምድንጓይ ሳዕቤን ኣለዎ ኣሕዋተይ። ካልኣይ ምድንጓይ ኣብታ ውሽጢ ምድንጓይ ነቶም ትጽሕፉ ማለት ኣብታ ምድንጓይ ሰለስተ ነጥቢ ክዛረበ። እቲ ቀዳማይ ምድንጓይ ምትኻስ የምጽእ። እቲ ካልኣይ ምድንጓይ ጣዖት ሒዝካ ከም ትጸንሕ ኢኻ ዝገብር ዝኸፍአ ነገሩ። ሙሴ ምስ ደንጎየ ይብለና። እዚ ሰብኣይ እንታይ ከም ዝረኸቦ ኣይንፈልጥን ኢና እሞ ቀቅድሜና ዝኸዱ ኣማልኽቲ ግበረልና። እንታይ እያ ትብል እታ ጥቕሲ ግን? ሙሴ ምስ ደንጎየ። ምድንጓይ ኣብ ቤት ኣምላኽ ኩሉ ሳዕ እንታይ እዩ ደምጽእ እንድሕር ኢልካዮ ሳዕቤኑ ጣዖት። ምኽንያቱ ዝከታተለካ ዘሎ ኣይመስለካን እዩ። ኣምላኽ ዎች ከም ዝገብረካ ዘሎ ስለ ዘይመስለካ ከም ድላይካ ኢኻ ጣዖታት ሒዝካ ትመላለስ። ከም ድላይካ ኢኻ ትመላለስ፣ ከም ባህ ዝበለካ ኢኻ፣ ምኽንያቱ ገም ደብለካ ገለ ነገር ስለ ዘየለ። ብጣዕሚ እዩ ኣሸጋሪ። ኣነ ነግረኩም ኣለኹ፣ መልእኽተይ ይሕልፍ ኣለኹ። ጣዖት ሒዝካ እዩ። That's why ለይትን ቀትርን ኣብ ቅድሚ ኣምላኽ ክትጽሊ ዘለካ። ገለ ነገር፣ ምኽንያቱ ምጽኣት ክርስቶስ መንቅብ ዘይብሉ፣ ሕፍቲ ዘይብሉ ጥራይ ደይኮነስ፣ በቲ ምጽኣቱ ሰለስቲኦም ክሕለዉ ኣለዎም፣ መንፈስካን ስጋኻን ነፍስኻን። ንሰለስቲኦም ጽቡቕ ጌርካ ሃንድል ተዘይጌርካዮም ሲ ኣብ ገሊኦም ጣዖት ሒዙ ክጸንሕ፣ ኣብቲ መንፈስካ እኳ ብርሃን ረኺብካ እዩ። እቲ ነፍስኻ ግን ገለ ነገር ሒዙ ክጸንሕ ይኽእል እዩ፣ ወይ ከዓ ኣብቲ ናትካ ስጋ ጣዖት ሒዝካ ከይትህሉ ምጥንቃቕ ኣገዳሲ እዩ። ኣምልኾ ጣዖት ናብ ዝኾነ ቦታ ኣይእትወካን እዩ። ንመንግስቲ ኣምላኽ ኣየጠምተካን ጥራይ ዘይኮነስ ኣየእትወካን እዩ። ስለዚ ጣዖት ሒዞም እዞም ሕሰብዎ፣ ተኣምራት ዝረኣዩ ህዝቢ፣ መለኮት ዝረኣዩ ህዝቢ፣ ብዙሕ ናይ እግዚኣብሔር ተኣምራት ዝረኣዩ ህዝብስ ቀቅድሜናስ እግዚኣብሔር ትማሊ ትማሊ ባሕሪ ጨንዲሑ፣ ብመስቀል ኣቢሉ ዘሕለፈካ ንዕኡ ሲ ጣዖት ሒዝካ ክትጸንሕ ኣብኦም ካብ ኮነ ኣብዚ ሕጂ ዘሎ ዘመን እንታይ ክኸውን እዩ ሓቢርና ክንርኢ ኢና ማለት እዩ። ስለዚ ጣዖት ንኸይትሕዝ ንኽትሕዝ ዝገብረካ እዩ ምድንጓይ። ሳልሳይ ኣገልገልቲ ኣብ ምድንጓይ ከምቲ ዝድለ ኮይኖም ኣይከዱን እዮም። እስከ ኩላትና ኣብ ማቴዎስ 24 48 ክንርኢ ኢና። ካብ 45 እንተርእየ ጽቡቕ። እቲ ጎይትኡ ምግቦም በብግዚኡ ክህቦም ኢሉ ኣብ ስድራ ቤቱ ዝሾሞ እሙን ኣስተውዓሊ ባርያ መን ኮን እዩ? ጎይትኡ ክመጽእ ከሎ ከምዚ እንዳገበረ ዝረኽቦ ባርያ ብፁዕ እዩ። ኣብ ኩሉ ገንዘቡ ከም ዝሾሞ ብሓቂ እብለኩም ኣለኹ። ኣብዚኣ ሕጂ ሓዙ። እቲ ክፉእ ባርያ ግና ብልቡ እያ ትብል። ሪኢኹማ? ብልቡ ጎይታይ ይድንጉ እዩ እንተበለ፣ ነቶም ብጾቱ ባሮት ምውቅዖም ይጅምር፣ ምስቶም ሰኸርቲ እውን ይበልዕን ይሰትን። ጎይታ እቲ ባርያቲ ንሱ ብዘይተጸበያ መዓልቲ ብዘይፈለጣ ግዜ እውን ክመጽእ እዩ፣ ኣብ ክልተ ክጭንድሖ። ኣቤት! ዕድሉ ድማ ምስ ግቡዛት ክገብሮ፣ ኣብኡ ኸዓ ብኽያትን ምሕርቃም ኣስናንን ክኸውን እዩ እያ ትብል። ውሉድ ኣይኮነን እዚ፣ ባርያ እዩ። ኣብ ዝተወሰነ ደረጃ ናይ ኣገልግሎት ዘሎ ሰብ ማለት እዩ። እዚ ሲ ብልቡ ኸ ኣይኮ፣ ብኣፉ ኸ ኣይኮ ኣይኮነን። ብልቡ ሲ ጎይታይስ እንታይ ይገብር ኸውን? ይድንጉ ይኸውን እሞ ነዛ ዘላትኒ ኦፖርቹኒቲስ ክጥቀመላ ኢሉ ሲ ባሮቱ እንታይ ክገብር ክጅምር? ክወቅዕ ይጅምር። ክሳዕ መዓስ እዩ ዝወቕዖም? ክሳብ ጎይትኡ ዝመጽእ። እታ ጥቕሲ ከመይ እያ ትብል? ጎይታ እቲ ባርያቲ ኢሉ ንሱ ብዘይተጸበያ መዓልቲ ብዘይፈለጣ ግዜ ኸዓ ክመጽእ እዩ እያ ትብል። ምስ መጸ ግን እንታይ ክገብሮ እዩ እንድሕር ኢልካ ኣብ ክልተ፣ ኣጆኹም ኣይትፍርሑ፣ ከመይ እያ እታ ቃል ትብል? ትኽ ኢልካ ኢኻ ትሰምዖ ነቲ ቃል። ገሊኦም ሲ ኣብ ከምዚ ዓይነት ትበጽሕ ከለኻስ ድንን ይብሉ። ከምኡ ዝበሃል የለን። ትኽ ኢልና ኢና ንሰምዓ። ኣነ ንስኻትኩም ብማዕረ ኢና ንምቀላ ዘለና፣ ብማዕረ ኢና ኸዓ። እታ ትመጽእ ንረኽባ ማለት እዩ። እቲ ክፉእ ባርያ ግና ብልቡ ጎይታይ ይድንጉዩ። እታ ጥቕሲ ረእይዋ ከም ዘላታ እያ። ብልቡ እኮ እዩ። እሱስ ጎይቶስ ይድንጉ ይኸውን ኢሉ ስለ ዝሓሰበ ነቶም ባሮት እንታይ ክገብሮም ክጅምር እዩ? ክወቕዖም ክጅምር እዩ። ብዙሕ ነገር እሞ ከዓ ክበልዕን ክሰትን ብዙሕ ክገብርን ንጀመረ። ጎይታ እቲ ባርያ ምስ መጸ ከዓ ኣብታ ኣብ ሉቃስ 12 ረእይዋ እንታይ እያ ትብል? ጊድኡ ምስቶም ዘይኣምኑ እያ ትብል። ኣብቶም ዝኣመኑ ዘይኮነስ እቲ ጊድኡ ሲ ኣብቶም ዘይኣመንቲ ኣብኡ ክኸውን እያ ትብል እታ ጥቕሲ ከምዛ ዘላታ። ስለዚ ኣሕዋተይ ኩሉ ግዜ ቃርማ ኣፅሪኻ ገመል ክትውሕጥ ፈቓድ ኣምላኽ ኣይኮነን። ሰሚዕኹምኒ ዶ? ቃርማ እንታይ ጌርካ እንዳፅረኻ ገመል ክትውሕጥ ፈቓድ ኣምላኽ ኣይኮነን። መጽሓፍ ቅዱስ ሊትራሊ ጽቡቅ ገይሩ እንድሕር መቒልና ክንጥንቀቐሉ ኣለና። ዛትስ ዋይ ምጽኣት ጎይታሲ ንኹሉ ሰብ ዝድንጉ እዩ ዝመስሎ ዘሎ። ኩሉ መእመን በሎ ተገልጋሊ ኣገልጋሊ ኩሉ ከዓ እንድሕር ቀስ ኢልካ ርእሰይ እቲኻ ማለት እዩ። ህድእ ኢልካ እንድሕር ደኣ ብመንፈስ ንኹሉ ነገር ርኢኻዮ ሽዑ ምስትውዓል ክትረኽበሉ ኢኹም። ምድንጓይ ሳዕቤን ኣለዎ። ገለገለ ሰብ ከዓ ዝተዳለወ ከምዚ በዓል ሃና ጓል ፋኑኤል ለይትን ቀትርን ዝፀውም ዝፅሊ ቅድሚ ኣምላኽ ዝርድኦ መንፈሳዊ ዓለም ከዓ ጎይታ እምበር ተዝመፅእ ከምኣ ኣነ ብናተይ ክዛረብ ደሓን ጎይታ እምበር ተዝመፅእ ፅባሕ ከምዚ ገለ ተኢሎም ብገለስ ልብኻ ምሽት እያ ትብል። ድልውት እንተኮይና ግን ፅንዕ ይምፃእ ኢኻ ትብል። ምክንያቱ ልዕሊ ማንም ሰብ ንልቡ ነፍሲ ወከፍና ይፈልጦ። ናይ ልቢ መምሃራን ኣይንኹን። ነፍሲ ወከፍ ሰብ ንልቡ ይፈልጦ እዩ ባዕሉ። ኣብታ ልቡ እንታይ ኣላ እሱ ጥራይ ትፈልጣ። ኣምላኸ ብልቡ እያ ትብል። በቃ እዚ ብዚኣ ተጠቒሱ ዘሎ እኩይ ባርያ እኮ ብልቡ እዩ፣ ብኣፉ እኮ ኣይተዛረበን። እቲ ብልቡ ዝሓሰቦ ግን ኣብ ደገ ትሪኦ። ስለዚ ምስ መፀ ካብ ክልተ ጨንዲሕዎ። ምንጣቕ ብእኩብ ኣይኮነን ህዝቢ ኣምላኽ፣ ብውልቂ እያ። መመገድኻ ሒዝካ ኢኻ ትኸይድ። ወላ እታ ተፍቅራ በዓልቲ ቤትካ እውን ክትተርፍ ትኽእል እያ። እንታይ ዳ ኮንኩም ነ? ዋ ሰይቲ ሎጥ፣ ሎጥ ከይዱ። ሰይቲ ሎጥ ግን ዝቐበረቶ ድዩ ነይርዋ? ኣብቲ ገለ ኮመንታሪ እንታይ እዮም ዝብሉኻ? ዝቐበረቶ ዶ ዝበለቶ ኣዋርቕ ነይርዋ እዮም ዝብልዋ። ኣይፈለጥናን ብዝኾነ። ነቲ ኣንታ እዚ ኩሉ ድዩ ክጠፍእ ኢላስ ግምጥል ተበለት እዩ ድብለካ። እሱ ኸዓ ሰበይተይ ኢሉ ከይግምጠል ኣብኣ ክረኽባ እዩ። ኣብ ምንጣቕ ሰበይተይ የለን ድሕሪት። እነግረኩም ኣለኹ ንውልቂ እያ። ዛትስ ዋይ ቃል ኣምላኽ ይስበኽ ምሽ ሰብ ምሽ ከየስተውዓሎ ይጸንሕ። ምስ መጸ ዱብ ምስ በለ ሽዑ ነገራት ኣታ ዝኸዓልኩ ሰብ ከም ዝብሉና ነይሮም እዮም። እወ ብለ ነጊረካ ነግረካ ኣለኹ ኣነ። ከም ደርሆ ምምላስ ከይከውን ከም ንስሪ ንላዕሊ። ኣሜን። ክብሪ ንኣምላኽ። እቲ ካልኣይ ንምንታይ እዩ ምድላው ዘድሊ? ምትራፍ ስለ ዘሎ። ከይትርስዕወን። እታ ቀዳመይቲ እንታይ ኢና ኢልናያ? ንምንታይ ምድላው የድሊ? ምድንጓይ ስለ ዘሎ። ኣብ ምድንጓይ ከዓ እንታይ ኢልና? ምትኻስ የምፅእ። ጣዖት ሒዝካ ኢኻ ትፀንሕ። ሳልሳይ ከዓ ኣገልገልቲ ከዓ ከምቲ ዝድለ ኣይኮን፣ ሳዕቤን ኣለዎ። ካልኣይ ከዓ ምትራፍ ስለ ዘሎ። ኩሉ ግፍጥ ኢሉ ዝኸይድ ሰብ ዝመስሎ ዘሎ። ከምኡ ዝበሃል ነገር የለን። ብእኩብ የለን። ብእኩብ ተገፊጡ ዝኸይድ ነገር የለን። ምጽኣት ናቱ ዝኾነ ኣከያይዳ መስርሕ ኣለዎ። ምጽኣት ኢልካ እንድሕር ደኣ እቲ ቃል ኣጽኒዕካዮ ነቲ ዝስዕር እያ ትብል። ኣሜን ዶ? ነቲ ዝስዕር ኣብ ማእከልካ ኢልዎም ክዳውንቶም ዘይጸየቁ ሒደት ስማት ኣለዉ። እዚኣቶም ከዓ ምስቲ ገንሸል ኮይኖም ከመይ እያ ትብል። ስለዚ ኢንዲቪጁዋሊ ትቕረበሉ ደኣ እምበር ኣብ ማሕበር ኣብታ ማእከል ማሕበር ሰንበት ሰንበት ስለ ተኻፈልካ ወይ ኣብ ኩሉ ጉባኤታት ስለ ዝኣተኻ ብኡ ንብኡ ዝድቅስ ነገር ኣይኮነን። እቲ ጉዳይ ጉዳይ ኣምላኽን ጉዳይ ልብን እዩ። እቲ ልብኻ እንተ ደኣ ንጹህ ጸኒሑ፣ ቅድሚ ኣምላኽ እንተ ደኣ ጽሩይ እዩ ጸኒሑ፣ ከይድ ኢኻ፣ እንተዘይኮነ ክትተርፍ ኢኻ። መዝሙር 68 ፍቕዲ 1 እስከ ንርአ። ወዲአ ኣሕዋተይ። መዝሙር ዳዊት 68 ፍቕዲ 1። ኣምላኽ ይተንስእ፣ ጸላእቱ ፋሕ ይበሉ፣ እቶም ዝጸልእዎ ኸዓ ካብ ገጹ ይህደሙ ትብል ቃል ርኢኹማ ዶ? እዚኣ ዳዊት ክዝምራ ከሎ ካብ ምዕራፍ 10 ዘሁልቅ ይምጽእዋ። ንምንታይ እያ መዓስ እዩ እዚኣ እዛ ቃል እዚኣ ሊትራሊ ሙሴ እዩ ዝብላ። እቲ ታቦት ሓፍ ክብል ከሎ ካብ ሓደ ቦታ ተቐሚጡ ጸኒሑስ ናብ ካልእ ቦታ ክንቀሳቐስ ከሎ እንታይ እያ ትብል እታ ጥቕሲ? ኣምላኽ ይተንስእ፣ ጸላእቱ ኸዓ ፋሕ ይበሉ፣ እቶም ዝጸልእዎኻ ካብ ገጹ ይህደሙ። ምኽንያቱ እቲ ታቦት ይለዓል ስለ ዘሎ። እቲ ታቦት ኣብ ምድረ በዳ ምስቶም ዝሰግሩ ዘለዉ፣ ናብ ውርሻ ዝኸዱ ዘለዉ፣ ክወርሱ ዝጽበዩ ዘለዉ ህዝቢ እዮም። ቀቅድሚኦም እዩ ዝመርሕ፣ ቀቅድሚኦም እዩ ዝኸይድ። ብለይቲ ብዓንዲ ሓዊ፣ ብቐትሪ ኸዓ ብዓንዲ ደበና። ቀትሪ ምድሪ ሲ ኣብ በረኻ እቲ ታቦት ተንሲኡ እናኸደ እንከሎ፣ እስኻ ካብ ዝተፈላለየ ምኽንያት ተደኣ ተሪፍካስ፣ መን እዩ ውሕስነት ካብቲ በረኻ? ውሕስነት የብልካን። ምጽኣትካ ከምኡ እዩ። ኣምላኽ ነታ ዝተዳለወት መርዓት ክወስድ ኢሉ ኣብ ደበና እዩ ድመጽእ። ቀዳማይ፣ እታ ቀዳመይቲ ንዓና እዩ ክመጽእ፣ ኖት ንዓለም። ብኸምኡ ከይትሕዝዋ። ንዓና ንደቁ ክእክብ ኢሉ እዩ ክመጽእ ኣብ ደበና። ቁልብ፣ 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 ቁልብ ኣቢልዋ ክኸይድ እዩ። እታ ዝተረፈትከ? ተረዲኣትኩም ድያ? እታ ዝተረፈትከ? ናብ መከራ። ነቲ ዘሎ ኩሉ ኣብ መጽሓፍ ቅዱስ ዘሎ ብምሉኡ ዓይነት መከራ ክትኣትዋ እያ ማለት እዩ። ስለዚ ኣሕዋተይ፣ ምትራፍ ስለ ዘሎ ምድላው የድሊ። ጎይታ ይባርኽኩም። ካብ ዘለኒ ሓፊልና ክንጽሊ ኢና። ኢየሱስ ጎይታ፣ ኣሜን። መልእኽተይ የሕሊፈ ኣለኹ፣ እግዚኣብሔር ይባረኽ። ምድላው ዝብል፣ ህዝበይ ክዳሎ ንገሮ ኢልኒ፣ ኣምላኽ ይመስገን። ኣነ ድማ እታ መልእኽተይ የሕሊፈ ኣለኹ፣ እግዚኣብሔር ይባረኽ። ምድላው ክኾነልኩም፣ ኣሜን። ብኩሉ ነገር ምድላው ክኸውን፣ በቲ ናይ መንፈስ ናይ መንፈስ ምድላው፣ በቲ ናይ ነፍሲ ብናይ ነፍሲ ምድላው፣ በቲ ናይ ስጋ ናይ ስጋ ምድላው፣ እግዚኣብሔር ይባረኽ። ብኩሉ ዓይነት ምድላው እግዚኣብሔር ይመስገን። ህዝቢ ኣምላኽ ምድላው ክኾነልኩም ጸልዩ። ኣምላኽ ይባረኽ። ኢየሱስ ጎይታ እዩ። እግዚኣብሔር ይመስገን። ጎይታ ነመስግነካ ስለዚ ግሩም ግዜ፣ ተባረኽ። መልእኽትኻ ክንሰምዕ እግዚኣብሔር ጽን ንብል ኣለና። ካባና ዘይውሰድ ጽቡቕ ዝኾነ ግደ ክንሓሪ ሎሚ ንጽሊ። ማርታ፣ ማርታ፣ ብብዙሕ ነገር ትጉሂ ትጭነቒ ኸ ኣለኺ። እቲ ነገር ግን ሓደ እዩ ነገር እዩ። ኣይትጨነቒ ኢልዋ። ኣሜን። ኣይትጨነቒ ኢልዋ። እቲ ነገር ሓንቲ እያ ተድልየኪ፣ ንሳ ኸዓ ኣብ እግረይ ኮንኪ ቃል ስምዒ ኢልዋ። ከይሰምዐ ዝወፀ ኩሉ ግዜ ዕግርግር እዩ ዝፈጥር። ካብ ኣምላኽ ከይሰምዐ፣ ካብ እግዚኣብሔር ገለ ነገር ድምፂ ከይሰምዐ፣ ቀጠልያ መብራህቲ ከይተቐበለ ዝወፅእ ኩሉ ግዜ ዕግርግር እዩ ዝመፅእ። ኣሕዋተይ፣ ካብ እግዚኣብሔር ድምፂ እንተመፂኡ ግን ኢራብ ትወልድ። ኢራባት ይወልዳ፣ ዱር ከዓ ይረግፍ። ድምፂ እግዚኣብሔር መፂኡ ከይለወጠ፣ ከይሰርሐ፣ ከይዓየየ ኣይምለስን እዩ። ከም ዝናምን ከም ውርጭን እዩ። ናብቲ ኣነ ዝልእኮ ከቕንዕ፣ ነቲ ኣነ ዝደልዮ ድማ ከስልጥ እዩ ኢልና ኣሎ። እግዚኣብሔር ይባረኽ። ስለዚ ናብቲ ንሱ ዝልእኮ ሎሚ ከጽንዕ፣ ክኸይድ እግዚኣብሔር ኣቦ ጽሊ ኣለኹ። ኣብ ልቢ ነፍሲ ወከፍ ሰብ ምድላው ይኹን። ኣብ ልቢ ነፍሲ ወከፍ ሰብ እግዚኣብሔር ኣባ ምፍታሕ ልቢ ይኹን። ብኢየሱስ ክርስቶስ ሕያው ሽም ሎሚ ነግረኩም ኣለኹ ኣሕዋተይ፣ ልብኹም ሓልዉ። ተደጋጋሚ ግዜ እዩ እዚ መልእኽቲ መጺእና። ኣነ ክዳሎ ከለኹ ነዚ ቃል ልብኹም ሓልዉ እያ ትብል ትመጸኒ። ልቢ ብናይ ምሕረትን ብድንጋጸን እንተዘይተመሊኡ፣ ብዙሕ ነገር ክገብር ዝኽእል ልቢ ኣለና። ጎራሕ እዩ፣ ሕሱም ከኣ እዩ። ተደኣ ተዘይተመሊሱ፣ ልቢ ኣብ ቅድሚ እግዚኣብሔር ህድእ ተዘየቢልካዮ፣ ክቐትል እውን ዝኽእል ሕንዚ ኣለዎ። ኣነ ነግረኩም ኣለኹ፣ እግዚኣብሔር ይባረኽ። ኣምላኽ ዝበለኒ ነግረኩም ኣለኹ፣ ልብኹም ሓልዉ። ሎሚ በልዎ፣ ንዓይ ኣይኮነን ጸሎት፣ ንኣምላኽ እዩ። Just pray for that። ንእሽተይ ደቃይቕ ሲ፣ ኣምላኽ ይመስገን፣ ገለ ነገር ሒዝኩም ክትከዱ እሞ፣ ብጥንቃቕን በምልኾን ብጽድቅን ክንመላለስ ምእንቲ። እግዚኣብሔር ጎይታ ሰራዊት ሆይ፣ ንዓይን ንኣሕዋተይን ርድኣና። ሎማዓንቲ እግዚኣብሔር ነፍሲ ወከፍና ልብና ክንፍትሽ፣ ልብና እውን ክንሪኦ። ምናልባት ኢልዎ ሓደ ግዜ ዳዊት፣ እኩይ ልቢ ከይህልወኒሲ፣ ሎምስ እግዚኣብሔር መርምረኒ ኢልዎ።